ሕዚ ሰላምታ ናብፃሕኩም ዝኸበርኩም ተኸታተልቲ ኣድማስ ፎሩም ከመይ ትውዕሉ? ናይ ሎም ማዓንቲ መደብና እውን ከምቲ ልሙድ ሒዝናልኩም መፂና ኣለና። ወትሩ ሶኒ ቀዳምን ሰዓት 8 ናይ በርሊን ታይም እናመፃና ኢና ነዚ መደብ እዚ ነካይዶ። ሎም ማዓንቲ ድማ መፍትሒ ቅልውላው ኢትዮጵያን መሰር ሪፈረንደም ህዝቢ ትግራይ ናብ ትሕቲ ዝብል ኣርእስቲ ክህልወና እዩ በዚ ርእስቲ እዚ ኢና ክንዛተ። ስለዚ ከምቲ ልሙድ ኣብ ኣድማስ ፎሩም በዚ ሰዓት ዝተረኺብና ብቐጥታ ኣብ ዩቲብ ቻነል ናይ ኣድማስ ፎሩም ተረኺብና ኣለና። ነዚ ኣርእስቲ ዝምርኩስ ገይርና ድማ ነቲ ህሉ ኩነታት ኣብቲ ዞባ ዘሎ ንዑ ዝምልከት ስፍሕ ዝበለ ዳህሳስ ክህልወና እዩ። ነዚ ዳህሳስ እዚ መፂኡ ብዛዕባኡ ዝርርብ ምሳይ ዘካየድ መሓሪ ኣብርሃም እዩ። መሓሪ ኣብርሃም ከም ወትሩ እንኳዕ ድሓን መፅእኻ። ከመይ ኣምሲኻ? እንኳዕ ድሓን መፅእኻ ዓይነታ ድሓን ደቐኒኻ ገይር መስገን። እሞ ከምዚ ኣብ ርእስቲ እውን ዝሪእዎ ዘሎ ስክሮል ዝገብር ዘሎ መፍትሒ ቅልውላው ኢትዮጵያን መሰር ሪፈረንደም ህዝቢ ትግራይ ናብ ትሕቲ ዝብል ኣርእስቲ ኢና ሎም ዓንቲ ክንዛተ። ካልእ ዓብዱ እንተርኪብና ፅቡቅ እንተዘይኮይኑ ኣብቲ ዝቅፅል መደብ ክህልወና እዩ ማለት እዩ። ምስኡ እንተዘይኮይኑ መሓሪ ደጊመ እንኳዕ ድሓን መፅእኻ እናበልኩ ብስም ተኸታተልቲ ኣድማስ ፎሩም ነዚ ናይ ሎም ዓንቲ መዘራረቢ ኣርእስትና ምርኩስ ጌርና ክንዘራረብ ኢና። ናብቲ ቀፃሊ ንዘራረበሉ ኢና እዚ ናይ ኣብ ኢትዮጵያ ተኸሲቱ ዘሎ ኩነታት ብሓፈሻ ኣብቲ ዞባ ተኸሲቱ ዘሎ ኩነታት ቀፃሊ ንዘራረበሉ ኢና። ሕጂ ድማ ብዛዕባ መፍትሒ ናይ ተቕልውላው ትኩረት ተገይሩ ኣብኡ ብብዝሒ ብዛዕባኡ ይስራሓሉ ስለ ዘሎ ብማሕበረሰብ ዓለም ክኸውን ይኽእል ብጎረባብቲ ሃገራት ንኬንያ ሓዊስካ ዝግበር ዘሎ ጉያጉያ ስለ ዘሎ ምስ ወታደራዊ ምዕባለታት ኣተሓይስካ ህፁፅ ዝኾነ ናይ መፍትሒ ነቲ ቅልውላው ናይ መፍትሒ ጉዳይ ኣብኡ ኣድሂቡ ስለ ዘሎ እቲ ኩሉ እቲ ማሕበረሰብ ዓለም ብዛዕባኡ እንታይ ፍረ ከፍሪ ይኽእል ዝብል ክንትንክፍ ኢና። እንደገና ዶክተር ደብረፅዮን ገብረ ሚካኤል ናይ ትግራይ ፕረዚደንት ድማ ትማል ኣብ ዘውፅኦ መግለፂ ብዙሓት ዘነፀሮም ነጥብታት ኣለው ሜቢ ድሕሪ እቲ ኩነታት እውን ንመጀመርያ ግዜ ዓብኢሎም ብመትከል ደረጃ ዝተዛረብሎም ነጥብታት ዝተወሰኹ እውን ኣለው ብጀካ ተቅድሚ ኩነታት ዝተወሰኹ ጉዳይ ናይ ሪፈረንደም ብጋህዲ ናይ ካሕሳ ዝበሃሉ ኣርእስታት ተላዒሎም ኣለው። ስለዚ ብዛዕባኦም ስፍሕ ዝበለ ዝርርብ ክህልወና እዩ መሓሪ። ስለዚ ናብኡ ክንሰግር ኢና። ቅድምናኦም ምብፃሕና ግን ኣብ ማሕበራዊ መራከቢታት ዋላ ኣብ ናይ ህግደፍ ማሕበራዊ መራከቢታት እውን ይኹን ተጋዳላይ ኣልኣሚን መሓመድ ስዒድ ከም ዝሞተ ተደጋጋሚ ኣብ ማሕበራዊ መራከቢታት ተገሊፁ ኣሎ። ኣልኣሚን መሓመድ ስዒድ ዋና ፀሓፊ ናይ ህግደፍ ኮይኑን ነዊሕ ዓመታት ከም ዘገልገለ ኣብ ተሰውራ እውን ከም ዝነበረ ነዊሕ ዓመታት ዋና ፀሓፊ ናይ ህግደፍ የማና ኢድ ናይ ውልቀ መላኪ እስያስ ኮይኑ ከምዝሰርሐ ኣብዝሓለፈ ወርሒ ቢሉ እውን ምብትታን ኢትዮጵያ ንከይትበታተን ኢና ንቃለስ ዘለና ብዝብል ኣዘራራቢ መግለፂ ዝሃቦ ብኡ ብዝያዳ እዚ መንእሰይ ወለዶ እኳ ብኡ ኢድፈልጦት ዝበዝሐ ብዙሕ ስለ ዘይመፁ ናብ ሚድያ በዓል ኣልኣሚን። ስለዚ እዚ ሰብ እዚ ኣልኣሚን መሓመድ ስዒድ ዋና ፀሓፊ ናይ ህግደፍ ዓሪፉ ኣሎ። ስለዚ ምስቲ ሓለፍቲ ናይ ህግደፍ ኣብ ልዕሊ ህዝቢ ኤርትራ ዘለዎም ዝነበሮም ዘውረዱ ኣደራ ኣብ ግምት ምእታው ገና ምስ ነብሶምን ምስቲ ህዝብን ከይተዓረቁ ኣልኣሚን ከም ኣብነት ነልዕሎ ኣለና እምበር ብዙሓት ከም ዝሓለፉ ብሂወት ከምዘየለው ብዙሓት ከም ዝሓለፉ ዝፍለጥ ነገር እዩ። ኣልኣሚን ግን ኣብ ዋና ፀሓፊ ናይ ህግደፍ ኮይኑ የማና ኢድ ናይቲ ስርዓት ኮይኑ ዘገልግል ዝነበረ ከም ምኳኑ መጠን ምዉት ምዉት እዩ። ንዝሞተ ሰብ እትንትን ክብል ኣይደለና ንብውልቀይ ግን ብሓፈሻ ግን ከምቲ እቲ ኣብ ልዕሊ እቲ ህዝቢ ንዘውረድዎ ነገራት ኣብ ግምቲ እቲኻ ብዙሓት ከምኡ ዝኣመሰሉ ከዓ ይሓልፉ ስለ ዘለው ንስኻ ከም ዜጋ እንታይ ትብሎ ኣለካ? በዚ ሞት ናይ ኣልኣሚን ምርኩስ ብምግባር ክትብሎ ትደሊ ወይ ክትሕልፎ ትደሊ መልእኽቲ እንተሎ ዕድል ክበካ ሞ ድሕሪ ናብቲ ዛዕባና ክንሰግር ይቀኒላይ ሓውን ዓይነታ መቸም ሞት ኩላሕና ማዓሰይና ደይ ንፈልጥ እምበር ኩላሕና ረጋ ሒዝና ኣለና ክበሃል ዝከኣል እዩ። ሞት እግዚኣብሔር እዩ ዝሕምምን ዝቐትልን። ኣቶ ኣልኣሚን መሓመድ ስዒድ ኣጋጣሚ ኮይኑ ኣብዚ ዝሓለፈ ወርሒ ቢሉ ይኸውን እውን ኣብዚ ዘኪርናዮ ነርና በተን ብጉህዶን ብቁልዑን ንምንታይ ኣብ ኢትዮጵያ ናይ ኤርትራ ምትእትታው ከም ዘሎ ኣግሂዱ ነጊሩና መቸም ነዚኣ መዓልቲ እዚኣ ዘይተርፍ ግዲ ኮይና ናይ መወዳእታ ቃለ መጠይቆ እያ ነራ ይመስለኒ ንሳ ብዝኾነ ንስድራ ቤቱን ንደቁን ንበዓልቲ ቤቱን ንመቕርቡን
ፅንዓት ክህቦም ይምነይ ንዑ እውን መቸም ኩላህና በዚ መሬት ንገብሮ ኢና ንፍረድ እዩ ድባህል ኣብቲ ላዕሊ እቲ ፈራዲ ከዓ ናይ ፈጣሪ ጉዳይ እዩ። ስለዚ ሞቱ እውን ዝኾነ ሰብ ክመውት ከሎ መን እዩ ብዘየገድስ እንታይ ገይሩ እንታይ ፈፂሙ ብዘየገድስ ሞት ክመውት ከሎ ዝሕዝን እዩ። ንሳቶም ከዓ ንዓዶምን ንህዝቦምን ንብፆቶምን ልዕሊ ኩሉ ንብፆቶም እምበር ንዓና እኳ ዝገበሩልና ነገር የብሎምን ዋላ ነቲ ሃገር ነቲ ህዝቢ ዝገበሩሉ ነገር የብሎም ንብፆቶም ብፆቶም ኣላሚን ኣነ ኣጋጣሚ ኮይኑ ኣብ ሃገራዊ መርሓ ኣፀቢቀ ስለ ዝፈልጦ ሃገራዊ መርሓ ብዝነበረሉ እዋን መጀመርያ ነፃነት ኣብኡውን ብስራሕ ተመዲበ ብዝነበርኩሉ እዋን ምስ ሃይሊ ድሩዕ ኮይኖም ይመርሑ ከም ዝነበሩ ድሓር እውን ሃይሊ ድሩዕ ኣብቲ ምንቅቃሕ እኳ እንተነበረ ድሓር ናብ ሚኒስትር ፋይናንስ ኣብ ዝመፀሉ እዋን ዝነበረ ኩነታት ዝክሮ የፀቢቀ ነላሚን ካብ ሽዑ ትሒዝና ፀቢቀ ዝፈልጦ ሰብ እዩ ብርግፅ። እዚኦም ብፆቶም እዚኣቶም ኣብ ሓደ ዕፁ ገዛ ንልዕሊ 20 ዓመት ዓፂኦም ቀቲሎም እዮም ንባዕሎምን ንበዓል ኣላሚን ሕጂ ሞት ኣርኪብዎም ዘሎ ፅቡቅ ግብሪ የብሎምን ግን ሞት ስለዝኮነ መንግስተ ሰማይ የዋርሶም እዩ ዝበሃል ንቡር ናይ ኣቦታትና ናይ ወለድና ናይ ባህልናን ወግዕናን ከይጠፍእ ምእንታን ንምባል ዝኣክል ልዕሊ ኩሉ ግን ንውላዱ ድዮም በዓልቲ ቤቱ ድዩ ንቤተሰቡ ምፅንና ዓምነየሎም ክብለካ ይኽእል። በዚ ትናይ ሎሚ ዜና ድድምድሞ ከም ሰብ ኩሉ ግዜ ትብል ኢኻኖ ማለት ነዚ ዘይተርፍሲ ምንታይ ና ደቂ ሰባት ዝተፈላለየ ፅቡቅ ነገር ጌርና ክንሓልፍ ዘይንደሊ ዓይነት ስምዒት የትሕዘካ እዩ ከምዚ ክበሃል ከሎ ሕጂ ኣብ መገሻ ኣብ መገሻ ከሎ ከምቲ እቲ ዜና ዝብሎ ዘሎ ኣብ መገሻ ናይ ጎስጓስ እንከሎ እዩ ሞይቱ ባሃንደበት ሕማም እዩ ዝብል ዝኾነ ሞት ንኩላህና በብቲ ዝተመደበልና መዓልቲ ክመፅእ እዩ። ኣላሚን ሓሊፉሎ ፅቡቅ ታሪክ የብሉን ኣላሚን ግን ሞት ስለዝኾነ መንግስተ ሰማይ ዋርስ ክብል ደሊ ፅቡቅ መሓሪ መቸም ከም ዝበልካ ዮ ኣነ እናተይ ውልቃዊ ርእቶ ሂበን ኣብታ ናብ ፀቕፅ ባርእስቲ ክንሰግር ይመስለኒ ከም ዝበልካ ንሕና እቲ ብዛዕባ ኣልኣሚን እንታይ ይፅበዮ እንታይ ይግብኦ እሱ ንኣምላኽ ዝግደፍ ነገር እዩ። እቲ ዝወሃበ ፍርዲ ዝግብኦ ንኣምላኽ ዝግደፍ ነገር እዩ። እቲ ናይ ሞት እውን ብዓብኡ ናይ ኣምላኽ ስለዝኮነ ማለት እዩ። ንሕና ይመስለኒ ውልቃዊ ርእቶይ ከም ደለይ ትፍትሒ በዓል ኣልኣሚን ድሕሪ ኣብ ኤርትራ ፍትሒ መፅኡ ንሳቶም ብገበኖም ኣብ ፍትሒ ቀሪቦም ግቡእ ፍርዲ ክወሃቦም ድሌት ከምኡ ክንደሊ ይግባኣና ይመስለኒ። እንተደይ ኮይኑ ኣብቲ ደረጃኦም ወሪድና ከምቲ ሕማቅ ናይ ተቃወምቲ ዝምነይዎ ንሳቶም እዞም ተቃወምቲ እዞም ከምዚ ዞም ልኡካት እዞም ከምዚ ገለ ወዳኣዮም ገለ ዝብል ዘይተደለየ ኣስማት እንደሃቡ ኣብ ልዕሊ እቲ ንመንግስቲ ኤርትራ ተቃውሞ ዘለዓለ ኣካል ዘይምሕር ስጉምታት ክወስዱ ነዊሕ ዓመታት እከይ ዝኣልሙ ዝነበሩ ኣባላት እዮም ሓደ ካብኦም ኣልኣሚን መሓመድ ሰዒድ። ስለዚ በቲ ዝገበርዎ ገበን ኣብ ፍርዲ ቀሪቦም ህዝቢ ዝግብኦም ፍርዲ ክህቦም እቲ ናይ ኩላትና ድሌት ንኩላትና እውን ዘርብሕ ኩላትና እውን ብከምኡ መልክዕ ክንሓስቦ ኣለና። ካብኡ ዝገዱ ኣብ ልዕሊ ህዝቢ ኤርትራ በደል ዘውረዱ ሕጂ ብሂወት ዘለዉ እውን ኣለው ንሳቶም እውን ክሞትን ከይሞትን ናይ ፈጣሪ ስራሕ እዩ። ኣብ ሰማይ እንታይ ፅበዮም ናይ ፈጣሪ ስራሕ እዩ። ግን ኣብ መሬት ንሕና ከም ደለይት ፍትሒ ኣርኪብና ነቲ ጉዳይ ክንገብሮ ዝግበኣና ገይርና ለውጢ ምፅኢና ኣብ ፍትሒ ክቐርብሉ ዝኽእሉ ባይታ ምጥጣሕ ግን ናይ ኩላትና ሓላፍነት ይመስለኒ። በዓል ኣልኣሚን ግን እናቱ ዕጫ ንኣምላኽ ንግደፎ ነቶም ቤተሰቡ ምንም ዘይፈልጡ ደቁ ህፃናት ዕሸላት ደቁ ግን ብጣዕሚ ፅንዓት ይሃቦም ምባል ይኽእሉ ይመስለኒ። ኣነ እውን ርእቶይ ብከምዚ እንተሃብኩ ሕማቅ ኣይኮነን ናብቲ ፀቕፅል ኣርእስቲ ክንከይድ መሓሊ መቸም ከም ዝቀዲመ ዝበልክዎ እቲ ናይ ኢትዮጵያ ኩነታት ኣዝዩ ናብ ዝተዋሳሰበ ኩነት ደረጃ በፂሑ ኣሎ።
ኣብ ቅርን ኣፍሪቃ ክንዲዚ ዝኣክል ገጅፍ ሃገር ናብ ዕንወት ወይ ድማ ናብ ሲቪል ዋር ገፁ ከይከይድ እውን ናይ ኣሜሪካን ካልኦት ምዕራባውያን ሃገራትን ስግኣት ዘምፅኦ ጉያጉያ ይረአ ኣሎ። ሕጂ ካብ ዝሓለፈ ግዜ ብዝገደደ ብዝበለፀ ዲፕሎማስያዊ ጉያ ይረአ ኣሎ ብቲ ዞባ ሕጂ ብናይ ኣሜሪካ ወገን ብኡሁሩ ኬንያታት ምብፃሕ ናይ ፌልትማን ክልተ ግዜ ምብፃሕ ናይ ኣባሳንጆ ምምልላስ ምስ መራሕቲ ክልላት ከይተረፈ ርክብ ናይ ኣባሳንጆ ምግባር ሕጂ ድማ ናይ ብሊንከን መገሻ እዚ ጉያ ጉያ ዲፕሎማስያዊ ምጉያይ ኣሎ። ኣብ ከምዚ ኩነታት ክሳብ ሕጂ ስርዓት ብልፅግና ብውሽጢ ዝብሎ ኣይንፈልጥን ዓው ኢሉ ዝብሎ ግን ክሳብ ሕጂ ማሕበረሰብ ዓለም ኣብ ልዕሊ ኢትዮጵያ ተንኮል ይኣልም ከም ዘሎ ዲፕሎማስያዊ ዘመተ ከም ዝገበረ እዩ ዝኣምን እሱ ኣብ ሚድያታት ዘሎ። ስለዚ ምስ ከምዚ ኩነታት ምስቲ ወታደራዊ ኩነታት ኣብ ባይታ ዘሎ ግምት እቲኻ እቲ ናይ ዶክተር ደብረፅዮን መግለፂ ድሓር ክንመፁ ኢና ምናልባት ግን ምስኡ ዝተሓዝተ ኣለዎ ክትልዕል ትኽእል ኢኻ እቲ መፍትሒ ናይ ኢትዮጵያ ብከመይ መንገዲ መዕለብ ክረክብ ይኽእል ኢልካ ተሓስብ? ምዚ ዝግበር ዘሎ ናይ ዲፕሎማሲ ምጉያይ ኣብ ግምት እቲኻ እንታይ ይረኣየካ ኣብቲ ኣብ መዕለብ እዩ ንክበፅሕ ማለት እዩ ምስቲ ናይ ሓይልታት ምክልኻል ትግራይ ዝገብሮ ዘሎ ምስ ሓይልታት ኦሮሞ ዝገብሮ ዘሎ ስጉሚ ናይ ወታደራት ናይ ወታደራዊ ስጉሚ ምስቲ ናይ ዶክተር ደብረፅዮን ትማሊ ዝበሎ ክሳብ ናይ ዜሮ ሰዓት ተርፍ ናይ ሰላም ዝርርብ ዕፁ ክንገብሩ ኣይንኽእልን ኢና ዝበሎ ግምት እቲኻ ምስቲ መንግስቲ ኢትዮጵያ ናብ ዝሓለፈ መዓልታት ሰለስተ ቅድመ ኩነት ናይ ዘተ ኣቅሪቡሉ ከምዘሎ መጠን ይኸውን ዶስ ከይትግበርን ኣይትግበርን ምዚ ኣጠቃልል ኣቢልካ ናይ ኢትዮጵያ ቅልውላው ብከመይ ኣገባብ ክዓርፍ ይኽእል ይኸውን ዝብል ኣመት ክህልወካ ይኽእል መሃር ፅቡቅ ሓውና ዓይነታ ከም ንፈልጦ ኢትዮጵያ ዓብዪ ዓዲ እዩ ብዙሓት ዝተፈላለዩ ጥሙሑን ድሌታትን ናይ ፖለቲካ ኣጀንዳታትን ናይ ብዙሓት ሕቶታት ናይ ፖለቲካ ዘይተፈትሑ ኣብ መስርሕ ዝፀንሑን ተወንዚፎም ዝነበሩን ማእለያ ዘይብሉ ፖለቲካውን ማሕበረ ቁጠባውን ባህላውን ብሄራውን ሕቶታት ዘለዎ ኣዝዩ ጋሕታን ገዚፍ ሃገር እዩ። እዚ ሃገር እዚ ምምራሕ ማለት ቀሊል ጉዳይ ኣይኮነን። ጥበብን ልዑል ዝኾነ ነብሰ ተወፋይነትን ብልሕን ዝሓትት ሃገር እዩ ሃገር ኢትዮጵያ። ኣብ ውሽጢ ከምዚ ዝኣመሰለ ኩነታት ነዚ ናይ ኢትዮጵያ ከምዚ ዝዓይነቱ ዓበ ሃገር ናይ ምምራሕ ሓላፍነት ክማልኡ ዘለዎም ረቑሕታት ዘየማልኡ ሰባት ኣብ ኢድ ከምዚኦም ዝዓይነቶም ብቕዓት ዘይብሎም ሰባት ገሊኦም ወታደራት ገሊኦም ፊውዳል ገሊኦም ዝተፈላለየ ካልኦት ርእቶታት ዘለዎም ዘይብቑዓት ፖለቲከኛታት ዘበን ካብ ዘበን እንዳተገላበጠት ክትከይድ ዝፀንሐት ሃገር እያ። ኣጋጣሚ ኮይኑ ሰላም እውን ሰፊንዋ ዝፈልጥ ሃገር ኣይኮነትን። ብሓፈሽኡ ናይ ኩናት ናይ ከምዚ ሕጂ ንሪኦ ዘለና ታሪክ ኣብ ታሪክ ናይዛ ኢትዮጵያ ትበሃል ዓዲ ብተደጋጋሚ ክንሪኦ ዝፀናሕና ነገር እዩ ክበሃል ይከኣል እዩ። ልዕሊ ኩሉ እቲ ባህሊ ግርጭት ኣፈታትሓ ኣወጋግና ፖለቲካ ፖለቲካዊ ፀገማት ብከመይ ዝፍትሑ ዝበሃሉ ኣዝዩ ዝደኸመን ድኻ ዝኾነ ናይ ኣፈታትሓ ግርጭታት እተተኣናግድ ሃገር እያ ፀኒሓ። ብከምኡ ከዓያ ኣብ ውግእን ኩናትን ንነዊሕ እዋን ንእሱ እቲ ውግእን ኩናትን ዘፀዓቦ ከዓ ኣብ ድኽነትን ጥሜትን ተሸሚማ ዝፀንሐት ሃገር እያ ኮላይ ንሕና ማለት እዩ። ከምኡ ክብል ከለኹ ኮላይ ንሕና ማለት እዩ። እቶም ታሪክ ናይ ታሪክ ተንተንቲ ኩሉ ግዜ ክብልዎ ከለዉ እቲ ዓዲ ሓበሻ ናይ ኩናት መሬትን ናይ ኩናት ታሪክን እዩ ዘለዎ። ኩናትን ታሪክ ናይ ኩናት ታሪክ ዘለዎ ከዓ ዳርጋ መብዛሕትኡ ግዜ ናይ ፖለቲካ ኣፈታትሓ ናይ ልዝብ ናይ ግርጭታት ኣፈታትሓ ሕቶታት ብፍላይ ከዓ እቶም ኣብ ስልጣን ዝመፁ ፖለቲከኛታት ድዮም ንጉስ ድዮም ወታደራት ድዮም ኩሉ ነገር ብሓይሊ ናይ ምፍታሕ ባህሊ ኣብቲ ዓዲ ሓበሻ ወይ ከዓ ኣብ ኢትዮጵያ ይኹን ኣብ ኤርትራ ከምኡ ዓይነት ኣገባብ ዘለዎም ሰባት ኣብ ስልጣን ስለ ዝመፁ ኣብ ከምዚ ፀኒሑ እዩ።
እሱ ዘምፅኦ ድንቁርና ድኽነት ከዓ መሰረታዊ ፀገማት መለለይ ናይዚ ከባብታት ዝኮይኑ ፀኒሑ እዩ ክበሃል ከዓል እዚ ስለዝኾነ ከዓ እዚ ሕጂ በፂሕናዮ ዘለና ኣብ መንጎ ፈደራል መንግስትን ድሕሪ 27 ዓመት ኣብ ቋንቋን ብሄርን መሰረት ዝገበረ ናይ ብሄራዊ ሕቶ ናይ ኢትዮጵያ ክምልሽ ይኽእል እዩ ዝብል ሕገ መንግስቲ ምስ ፀደቐ ንሱ ብቢሉ ዝቆመ ፈደራላዊ ስርዓትን በቲ ፈደራላዊ ስርዓት ዝቆመ ከዓ ሓደ ፈደራላዊ መንግስትን ፈደራላዊ ክልላትን ተፈጢሩ ፀኒሑ ኣብ መንጎኦም ዝነበረ ብዙሓት ጌጋታት እንኮላይ ህዝባዊ ወያነ ሓርነት ትግራይ ከም ኣባልነት ዝነበሮ ኢህወደግ ዝገበርዎ መሰረታዊ ዝኮነ ጌጋታት ኣብቲ ናይ 27 ኩሉ ኣወንታዊ ጎንታት ከም ዘለዎ ኮይኑ መዓት ኣሉታዊ ጎንታት ነዚ ሕጂ በፂሖሞ ዘለዉ ናይ ውግእ ታሪክ እውን ኣስዋፅኦ ዝገበረ ጌጋታት ኣብ ዝተገበረሉ እዋን ክኸውን እንከሎ ኩሎም እቶም ዝተላዕሉ ሕቶታት ሕጂ ብዚ ውሽጢ 3 ዓመት ዝተላዕሉ ሕቶታት ብምልኦም ግን ኣብ ባይታ ኣብ ጠረጴዛ ኮፍ ኢልካ ክፍትሑ ዝነበሮም ፖለቲካዊ ፀገማት እዮም ነይሮም። ኣብ ፖለቲካዊ ፀገማት ፖለቲካዊ ፍታሕ ክሰኣን እንከሎ ናብ ኩናት ኢካ ተመርሕ። ፍሽለት ናይ ፖለቲካዊ ኣፈታትሓ ንኩናት እዩ ዝመርሐካ። ኩናት ከዓ ሳዕቤናቱ እዚ ክንሪኦ ዘለና ዝንሓልፎ ዘለና ኣብዘን 11 ወርሒ እዚ ኣብ ውሽጢ 27 ዓመት ኢትዮጵያ ዘፍርሕቶ ሃብትን ዘፍረየቶ ዓቕሚ ሰባን ኣብ ኩናት ትህልቕ ኣላ ክበሃል ይከኣል እዩ። ንምንታይ ከምኡ ድብል ዘለኹ ንኣብነት ኮሎኔል መንግስቱ ሃይለማርያም ካብ ስልጣን ክእለይ እንከሎ ናይ ኢትዮጵያ ብዝሒ ህዝቢ ካብ 50-60 ሚልዮን ኣከባቢ ነይሩ። ኣዝዩ ተዳቂቑ ብድኽነትን ፖለቲካን ስእነት ሰላም ከዓ ካብ ኩሉ ስድራ ቤታት ከይፋረያ ማሕበረ ቁጠባ ከይምዕብል ኩሉ እዚኦም ኩሎም እዚኦም ነገራት እዚኣቶም ሰላም ስለዘይነበረ ውሽጢ ዝሓለፈ 17 ዓመት ሰባት ቀሲኖም ክገብሩ ይክእሉ ነይሮም ወይ ስድራ ቤታት ክትዕቢ ቁፅሪ ህዝብካ ክትውስኽ ማሕበረ ቁጠባካ ክትዳላደል ካብ ድኽነት ንክትወፅእ ሰላም ኣገዳሲ እዩ። ኣብዚ 27 ዓመት ኢትዮጵያ ልዕሊ ኩሉ ከዓ ልዕሊ 65 ካብ 100 መንእሰያትን ትሕቲ ንእስነት ዕድመ ዘለውን ዝበዝሕዋ ሃገር ኮይና ናይ ፋሚሊ ዕቤት ናይ ህዝቢ ዕቤታ ናይ ቁጠባ ዕቤት ንዝለዓለ ደረጃ ከይዱ ስጋብ 110 ሚልዮን ህዝቢ ኣብ ውሽጢ 27 ዓመት ከተመዝግብ ዝኽኣለት ሃገር እያ። ቁልጡፍ ምዕባለ ቁልጡፍ ለውጢ ዝገበረት ሃገር ነይራ። ኣጋጣሚ ኮይኑ ኩሉ ግዜ ኣብ ታሪክ ብዙሓት ሕማቃት ሰባት ኣብ ስልጣን ክመፁ ዘይግባእ ጥራይ ደይኮነ ኣብ መሪሕነት ናይ ሃገር ክመፁ ዘይግብኦም ሰባት ዝመፁሉ ኣጋጣሚ ይፍጠር እዩ። ኩሉ ግዜ ይፍጠር እዩ። እዚ ከምዚታት ዓይነት ነገር ክፍጠር ይኽእል እዩ። ብፍላይ ተኽእሎታት ኣሎ። ከምኡ ኮይኑ ኢትዮጵያ ኣብዚ ሕጂ ኣትያቶ ዘላ ኩነታት ንምንታይ እዚ ዝብል ዘለኹ ድሕረ ባይታ ስፍሕ ዝበለ ድሕረ ባይታ ንምሃብ ኢለ የ ንሕና እውን ከም ተመክሮ እዞም መንእሰያት ክመሃሩሉ ዘለዎ ነገራት መገዲ እግርካ እንዳልዓልካ ንምካደ እዚ ድሕረ ባይታ ዝዘልዕሎ ዘለኹ እሱ ኮይኑ ፅቡቅ እዛ ድሕረ ባይታ ልዕልካ ዘለካ ብጣዕሚ ፅቡቅ እዩ። ሕጂ ናብታ ልዕልና ዘለና ንምብፃሕ ግን ናብኡ ብፅሒካዮ ኣለካ እቲ ድሕረ ባይቱ ገሊፅካ ናብዚ ሕጂ ዘለና ብፅሒካዮ ኣለካ እቲ ሕገ መንግስቲ ፌደራሊዝም ጠቂስካዮ ስለዝሓለፍካ እዚ ናይ 27 ዓመት ኣተሃላለዋ መንግስቲ ናይ ኢትዮጵያ ጠቂስካዮ ስለዝሓለፍካ ንዚ ሕጂ ዝግበር ዘሎ ፖለቲካዊ ፍታሕ ንምምፃእ ይሕግዝ እዩ ተባሂሉ ዝሕሰብ ዘሎ ወይ ድማ ተስፋ ኣለዎ ተባሂሉ ኣብ ዝሕሰበሉ ዘሎ እዋን ኣብዚ ፌደራሊዝም ዘሎ እምነት ብልፅግና ዘለዎም እምነትን ሓይልታት ትግራይ ዘለዎም እምነትን ሓይልታት ኦሮሞ ዘለዎም እምነትን ኣብዚ ፌደራሊዝም ብዙሕ ዝተፈላለየ ከምዘይኮነ እዩ ዝንገር። እኳ ድኣ እዚ ፌደራሊዝም ዘይኣምኑሉ ዝበዝሕ ማጆሪቲ ናይ ኣምሓራ ተወለድቲ ምዃኖም እዩ ዝፍለጥ ኣብ ኢትዮጵያ። እዞም ሜይን ኣክተርስ ኣብዚ ጉዳይ ዘለዉ ግን ነዚ ፌደራሊዝም ዝበሃል ናይ ኢትዮጵያ ኣብኡ ብዙሕ ፀገም የብሎም ናብቲ ሕገ መንግስቲ ናይ ኢትዮጵያ ኣብቲ ቁዋም ናይ ኢትዮጵያ ብዙሕ ዝፈላለ ሽግር የብሎም ናብዚ ፌደራሊዝም ከማ ድሕሪ ምምፃእ ኣብሲ ሓደ ክልተ ክልላት እውን ተሓዊሰን ኣለዋ በቲ ፌደራሊዝም መሰል መጠን ማለት እዩ።
ስለዚ እዚ ኣብኡ ፍልልይ ዘይብሎም ምዃኑ ነዚ ፖለቲካዊ መፍትሒ ዝሕሰብ ዘሎ ፅቡቅ ኣጋጣሚ ኮይኑ ዶ ክቐርብ ኣይምተገብአን ነይሩ በቲ ፌደራሊዝም ድሕሪኢካዮ ማለት እዩ ብኡ ጌርካ ናብታ መፍትሒ ዝበሃል ዘሎ እንታይ ክኾኑ ክእል ናብኡ ክንሰግር ኢለ እወ ሕጂ ትፀገም ኣብ ኢትዮጵያ ንፅርት እያ እታ ሕቶ ዘለዓልካ ንፅርት እያ ኣብይ ይኹን ትዝመፃሉ ናይ ኦሮሞ ወይ ዝወከሎ ኣነኳ ቁሩብ የፀግመኒ እዩ ኣብይ ናይ ኦሮሞ መሰላት ኣፀቢቑ ዝጠበቀሉ እዩ ክብሎ የፀግመኒ እዩ ኣባል ናይቲ ውድብ ናይ ኦሮሞ እዩ ደኣ ነይሩ እምበር ንናይ ኦሮሞ ሕቶ ይሞተሉ እዩ ዝብል ግምት የብለይን ኣብ ዝሞተሉ ስልጣን እዩ ንዕኡ መዝሚዞም ከዓ እዮም እቶም ኣንፃር ኣብ ኢትዮጵያ ዝተፈጥረ ፌደራላዊ ስርዓት ዝዋስኡ ሓይልታት ካብ ደገን ካብ ኤርትራን ካብ ካልኦትን ተኣኻኺቦም ነቲ ኣብ ኢትዮጵያ ተፈጢሩ ዝነበረ ዳሓን ዝኾነ ዕድል ተስፋ ዝህብ ዕድል ምስ ጌጋታቱ ከበርዑኑ ኢሎም ኣብዚ ዝሓለፈ ሰለስተ ዓመት ዝረኣናዮ እዚ ኩናት ወሊዱ ዘሎ ናይ ሰለስተ ዓመት ውፅኢት ናይ ህውከትን ናይ ኣፈታትሓ ግርጭት ፍሽለትን እዩ ስለዝኾነ ክሕግዝ ይኽእል ነይሩ ወ ፅቡቅ ብፅቡቅ እዳውስ ተዝተሓዝ ነይሩ ክሕግዝ ይኽእል ነይሩ እዩ እቲ ቅዋም ናይ ኢትዮጵያ ቅዋም ንፍታሕ ብዙሕ ዝሕግዝ ቅዋም እዩ ብጣዕሚ ኣብ ተገባብሩ ተዘይኮይኑ ፈሺሉ ከም ቅዋም ፅፉፍ ዝኾነ ቅዋም እቲ ቅዋም ክትሪኦ ከለካ ብሓደ ብሓደ ክትከዶ ከለካ ዘተግብሮ ሓይልን ንዕኡ ዝበቅዕ ኢንስቲቱሽን ስለዘይብግቡእ ዘይተተክለን ነቶም ዘለዉ ኢንስቲቱሽን እውን ክሕሉ ዝኽእል ፈፃሚ ኣካል ይኹን ስርዓት ስለዘይተፈጠረ እዩ ሕጂ ግን ካልእ ኩነታት እዩ ተፈጢሩ ኣብ ኢትዮጵያ ማሓርሓ ወይ እቲ ምፅፋፉ ትፅቡቅ ነገር ምኳኑ እቲ ቅዋም ንዕኦም ንግደፎሞ ግን ስ ኣብቲ ቅዋም ኣብቲ ፌደሬሽን ኣብቲ ፌደራሊዝም ፍልል የብሎም ን እዞም ሕጂ ኣክተራት ዘለዉ ኣብዚ ኮይናት ዘፈላለዩ የብሎም ኣብዚ ቅዋም እዚ ኣብዚ ፌደራሊዝም ዝበሃል ስለዚ ኣብዚ መፍትሒ ሕጂ ፖለቲካዊ መፍትሒ ንክረክብ ሓጋዝ ክኸውን ዳ ምተገብኦ ነይሩ እዚ ፌደራሊዝም እዩ ኣይ ሕግዝን እዩ ምክንያቱ ሕጂ ላዕለዋይ ኢድ ሒዞም ዘለዉ እቶም ኢትዮጵያ ሓንቲ ኣብ ሕትሕቲ ሓንቲ ባንዴራ ሓደ ቋንቋ ዝብሉ ኣእዳዊ ወዲቁ እኮየ ዝብል ዘለኹ እቲ ናይ ፌደራል ድሌታትን ናይ ፌደራል መሰላትን ብምሉኡ ተጨውዩ እዩ ኮብዚ ሽግር ዝኣትዮም ዘለዉ ግን ስቲ ብልፅግና በቲ ፌደራሊዝም እዩ ዝምራሕ ዘሎ ማለት እየ ብልፅግና ዋላ እኳ ሓዊ ሰልፍ ከምኡ እዩ ዝመስል እቲ ሕገ መንግስቲ ግን እሱ እዩ ዘሎ ማለት እየ ድሕሪ ምምፃእ ብልፅግና ክልላት እውን ክልላት ዝተመስረተ ኣለዋ ሕጂ ሲዳማ ካልኦትን ክልላት ክልተ ወይ ሓደ ክልላት ዝተወሰኺ ኣለዋ ድሕሪ ምምፃእ ብልፅግና ስለዚ ኣብቲ ፌደራሊዝም ሓደ እምነት እዩ ዘለዎም ስለዚ ክቐልል ዶ ኣይምተገብአን ነይሩ ነቲ መፍትሒ ፖለቲካዊ መፍትሒ ንምባል እዩ እወ ሕጂ ክልላት ሲዳማ እንድሕር ኢካ መዓስ ቆይመን እንድሕር ኢልካ ብቲ መጀመርያ ናይ ዝለውጡ ከባቢ የን ኣብ ዓመቱ ድዩ ገለ እዩ ተቢሉ ሽዑ ገና ይሰዕረሩን ነይሮም እዞም ሕጂ ኩናት ዝመርሑ ዘለዉ ጀኖሳይድ ዘካይዱ ዘለዉ ናይ ኣንድነት ፖለቲካ ዝብል ሕቶ ልዒሎም ኣብ ኢትዮጵያ ነቲ ሃገር ደም ብደም ገይሮማ ዘለዉ እቲ ለውጢ ተጨዊ እዩ ብሓፈሽ ናብኡ ኢና ክመፅእ እቲ ለውጢ ተጨዊ ስለዝኮነ ናይቲ ለውጢ ቀንዲ ዝኣምኑ ዝነበሩ ሰባት ፌደራሊዝም ተሓልዩ ክኸይድ እዮም ዝደልዩ ነሮም እቶም ናይ ለውጢ ቀንዲ ሓይልታት ዝበሃሉ ሕጂ ግን ተጨዊ እዩ እቲ መስርሕ ኣብ ኢትዮጵያ ፖለቲካዊ ምጭዋይ ናይ ለውጢ ሓድሽ ኣይኮነን ኣብዚ ወታደራዊ መንግስቲ ንኣብነት ናይ መንግስቱ ዘበን ክመፅእ ከሎ ናይ ተምሃሮን ሕቶ ብሄርን ሕቶ ኩሎም ኢትዮጵያውያን መሰላትን ናይ ርሂፀ በላዕ ድዩ ናይ ሓረስቶት ሕቶ ድዩ ኩሉ ዝመለሸ ሓደ ሶሻሊዝም ስርዓት ንምፍጣር ዝተንቀሳቀሰ ተምሃራይ ኣብ መወዳእታ ብወታደራት እዩ ተሃዲኑ እቶም ካብ ኩሉ ዝተኣከቡ ወታደራት ተወዲቦም ስለዝነበሩ መንግስቲ ከሰጋግሩ ዝሓስቡ ዝነበሩ ሰባት ንሶም ነቲ ህዝቢ ጠሊሞ ሞ ናብ 17 ዓመት ዘየቋረፅ ኩናት መሪሖሞ ማለት እዩ እዚኣ ከዓ ከማ እያ እዛ ናይ ሕጂ ከዓ እዛ ናይ ሕጂ ዝረኣኸያ ከዓ ትለውጢ መፅኡ ትለውጢ ክመፅእ እንከሎ ድሓን ተስፋ ዝህብ ኩነታት ንኩሉ ተስፋ ኩነታት ፈጢሩ ነይሩ ክበሃል ይከኣል እዩ ኢትዮጵያ ይኹን ኣብቲ ዞባ ይኹን ዋላ እኳ ንጥርጥሮ ነገራት እኳ እንተነበረ ብመሰረቱ ትመፃፃ እቲ ኮስሜቲክ ክትሪኦ ከለካ ብኮስሜቲክ ደረጃ ክትሪኦ ከለካ ግን
እቲ ለውጢ ተስፋ ነይርዎ እዩ ኣብ መወዳእቱ ግን ተጨዊ እዚ ተጨዊ ከዓ እቲ ዝወለዶ ናይ እቲ ጭውያ ምውላድ ከዓ ዝሕጂ ዝዛረበሉ ዘለና ግጭት መፅኡ ማለት እዩ። ስለዚ መፍትሒ ሞ ከምዚ ትብሎ ዘለካ መፍትሒ ክኸውን ይኽእል ነይሩ ስዒቦሞ ነይሮም ተዝኾኑ ነይሮም ግን ኣይሰዓብዎን እሱ ኮዩ ሕጂ ትሕቶኮ ነቲ ብሓደ ከተኣሳስሮም ዝኽእል ዝነበረ ናይ ፈደራል ኣረንጅመንት ቅዋም ኩሉ እዚታት ስለዘይሰዓብዎ ናብ ኩናት እዮም ከይዶም። ንምንታይ እዩ? እቲ ለውጢ ስለዝተጨጨወ እዩ። መን ይጨውይዎ ንድሕሪ ኢልካ እዚ ኩሉ ናይ ደርጊ ተረፍ መረፍ ዝነበረ ኢትዮጵያ ሓንቲያ ኣብ ትሕቲ ሓደ ባንዴራ ኣብ ትሕቲ ሓደ ቋንቋ ከምተ ዝነበረ ናይ ሓድነት ሓይልታት ዝበሃሉ ዝነበሩ ብፍላይ ከዓ እቶም ኣክረርቲ ኢትዮጵያውያን ዝበሃሉ ናብ ስልጣን መፂኦም እታ ትማሊ ብኩናት ንፈልጣ ኢትዮጵያ ታሪካ ደጊማ ማለት እዩ። ስለዚ እዚ እቲ ሓቂ ዘሎ እቲ ባይታ ዘሎ ሓቂ ሕጂ ነቲ ባይታ ዘሎ ሓቂ እንታይ እዩ መወዳእትኡ ክኸውን እንድሕር ድኣ ዝብል ሕቶ ተላዒሉ ወይ ናበይ ገፁ እዩ እቲ ናይ ምፍታሕ ኩነታት ክበሃል ነዚ ቅልውላው እንድሕር ድኣ ኮይኑ ሓደ ኣብ ባይታ ወታደራዊ ኩነታት ኣሎ። እዚ ትሪኦ ዘለካ ወታደራዊ ኩነታት ግዜ ዘይህብ ዘየላቡ ኣብ ባይታ ዝፍጠሩ ነገራት ከዓ ንብሙሉእ ናይ ፖለቲካ ስርዒት ይቕይር እዩ። ሕጂ ናይ ሰላማዊ ፍታሕ ዝበሃል ነገር ደንጉዩ ስለ ዝኾነ ሕጂ መዋፅኦ እዩ ዘተ ክግበር እንታይ ንግበር። መሰረቱ ግን እቲ ኩሎም ሕቶታት ኣብ ባይታ ዝወረዱ ግን ብወታደራዊ መገዲ እዮም ዝፍትሑ። ወታደራዊ መገዲ ምስ ተፈትሐ ግን እቲ ሃገር መፃኢ እንታይ ክኸውን ኣለዎ ዝብል ናይ ሰላም ናይ ምርግጋእ ናይ ኩናት ኣወዳድኣ ሕቶ ግን መሓደ መሰጋገሪ መንግስቲ ካብ ኩሎም ወገናት ክኸውን ይኽእል እዩ፣ ብፍቓድ ኩሎም ኢትዮጵያውያን ክኸውን ይኽእል እዩ፣ በቶም ዝሰዓሩ ሓይልታት ዘቐምጥዎ ኣጀንዳ ክኸውን ይኽእል እዩ። ሓደ ናይ መሰጋገሪ ግዜን መንግስትን ግን ክህሉ ምዃኑ ብኡ ከዓ እቲ ጉዳይ ናይ ኢትዮጵያ ክፍታሕ ምዃኑ ፍሉጥ እዩ። ብድሕሪኡ ኢትዮጵያ ከመይ ክትቅፅል እያ እንታይ ክኸውን ኣብ ውሽጣ ዘለዉ ሓይልታት ከመዮም ክቕፅሉ እንታዮም ክገብሩ ዝብሉ ሕቶታት ግን ድሮ እቲ ኣጀንዳታት ኣብ ጠረጴዛ መፂ ኣሎ ኣብ ጠረጴዛ መፂ ስለ ዘሎ ናይ ትግራይ ይሕቶ ኣሎ በሪ ኤክሰፕሽን ብኤክሰፕሽን እዩ ሕጂ ናይ ትግራይ ኩነታት ክረአዩ ባዕሎም ተጋሩ እውን ኤክሰፕሽን እዮም ዘለው ናብኡ ክንመፅና መሓሪ ቅሬታ መሓራዊ ኮሊፈካ ናብኡ ክንመፅና ኣብቲ ኤክሰፕሽን ኣላልዒሎሞ ዘለዉ ናይ ትግራይ ናይ ዶክተር ደብረፅዮን መግለፂ ክንመፁ ኢና። ግን ሕጂ ንስኻ እዚ ዲፕሎማስያዊ ምጉያይ ኣሜሪካ ዝተዋስኦ ዘላ ዲፕሎማስያዊ ምጉያይ ሲ ብዘይፈረ ብወታደራዊ መንገዲ እዩ ክውዳእ ድዩ ዝግምትካ? ኣብ ንዶፍ ዘደይ መዕለቢ ክግበረሉ እዩ ናብ ጣውላ ክመፅ እዩ ከምዚ ደብረፅን ዶክተር ደብረፅን ኢልዎ ዘሎ ክንመፁ ኢና። ግን እቲ በቲ ወታደራዊ መዳይ ዝግበር ዘሎ ገስጋስ ናይቲ ወታደራዊ መዳይ ብኡ ክዛዘም ድዩ እቲ ናትካ ገምጋም ዘሎ ዋላ እዚ ዲፕሎማስያዊ ምትእትታው ናይ ኣሜሪካ ናይ በዓል ኬንያ ናይ ኣቦሳንጆን ፍረ ክረክብ እዩ እዩ እቲ ናትካ ገምጋም ሞ ንውሰድ ድሕሪኡ ናብቲ ናይ ዶክተር ደብረፅን መግለፂ ክንቅፅል ኢና። እወ እንታይዩ ሕጂ ሓውና ዓይነታ እዚ ዲፕሎማሲ እዚ ስለምንታይ እዩ መፅኡ ዝብል ሕቶ ኢካ ክተልዕል ዘለካ። እዚ ሕጂ ዘሎ ምጉያይ ንምንታይ እዩ መፅኡ ዘሎ ዝብል ሕቶ ኣገዳሲ ሕቶ እዩ። ንሱኩን ምልሾ ክንክእል ኣለና። ሽዑ ስለምንታይ ከምዝመፀ ምስ ተረዳዳእና እንታይ እዩ ክክወልድ ዝብል ሕቶ ባዕሉ ክመፅ እዩ። እንታይ እዩ እቲ ሕጂ እዚ ዲፕሎማሲ ናይ ማሕበረሰብ ዓለም ዓብዪ ቆላሕታ ተገይርዎ ዘሎ ሓደ ኢትዮጵያ ከይትብተን ናይ ኢትዮጵያ ምብታን ኣብቲ ዞባ ርእሱ ዝከኣለ ትርጉም ስለ ዘለዎ እዩ። ናይ ፀጥታ፣ ናይ ፖለቲካ፣ ናይ ዘይምርግጋእ፣ ናይ ጂኦ ፖለቲካ ምምዝባል ስለዝህሉ ማሕበረሰብ ዓለም ከዓ ናይ ሰላምን ናይ ፀጥታን ሕቶ ኣገዳሲ ሕቶ እዩ። ማለት እዚ ዓለምና ንውድብ ሕብራት ሃገራት ዝቆመሉ መሰረታዊ መቆምታት ዓለም ናይ ሰላምን ፀጥታን ኩነታት ንምሕላው እሱ ስለዝኮነ እዚ ረብሓ ናይ ዓለም እዩ ተተንኪፉ ዘሎ ክበሃል ይከኣል እዩ። ኣብኡ ከለካ ከዓ ረብሓ ዘለዎን ኣብቲ ከባቢ ሃገራት ኣለዋ፣ ዝቆሙ ሃገራት ህዝብታት ኣለው፣ መንግስትታት ኣለው፣ ክርበሹ የብሎምን። እዚ ሓደ ትመንቀል እዩ። እንታይ እዩ ነዚ ናይ ዲፕሎማሲ ምፅእዎ ንዝብል ሕቶ ንምምላሽ እቲ ኩናት ይምፅእዎ
እቲ ኩናት ከበይ ይበፅሒ ዘሎ እንድሕር ዳ ኢልካ ኮንካ እቲ ኩናት ብሓይሊ ሚዛን ካልኦት ተቐይሩ እዩ መፅኡ ዘሎ። ስለዚ እዚ ምጉያይ እዚ ካብዚ ከይድዎ ዘሎ ንላዕሊ ከይከይድ እሞ መትሓዝዞ ይብሉ ጉዳይ ከይከውን ንምባል እንተዘይኮይኑ እቲ ቀንዲ ነገር ብወታደራዊ መንገዲ ተወዲ እዩ። ምክንያቱ ካብ ቆላ ተንቤን ስጋዕ ከሚሰ ክብፃሕ እንከሎ ዝተኸፍለ ዋጋን ዝተገብረ ወታደራዊ ጉዳያትን ኣሎ እዩ። ስለዚ እዚኦም ክንሪኦም ክንክእል ኣለና። ስለዚ እቲ ወታደራዊ ፍታሕ ኦረዲ ኣብ ባይታ ተገይሩ እዩ። ሕጂ እቲ ወታደራዊ ፍታሕ ዝፈጠሮ ፀቕጢ እዩ ናይ ማሕበረሰብ ዓለም ምጉያይ ናይ ዲፕሎማሲ ምጉያይ ፈጢሩ ዘሎ። ሕጂ ብቲ ዲፕሎማስያዊ ኩነታት ዝጉየ ዘሎ ምጉያይ ግን እቶም ሓይሊ ሚዛን ናይ ውትድርና ቀይሮም ዘለዎ ሓይልታት ግድነት እዩ ንማሕበረሰብ ዓለም ክሰምዕዎ ኣለዎ። መሰጋገሪ መንግስቲ ድዩ ክቀውም? የስ ኦኬ፣ ፅቡቅ። ብልፅግና ንድሕር ደኣ ኣብቲ ዝመፅእ ዘሎ ናይ ኢትዮጵያ ድሕር ዚ ኩናት ዝፍጠር ኩነታት ክኣቱ ድዩ ብከመይ መንገዲ እዩ ክኣቱ ዝብል ኩሉ ግዜ ናይ ሓይሊ ስነ መጎት እዩ ዝውስኖ። ምክንያቱ ብልፅግና ፈትዩ ኣይኮነን ኣብዚ ደረጃ ዝበፅሑ ዘሎ ብወታደራዊ መንገዲ እዩ ብዚ ደረጃ ዝበፅሑ ዘሎ። ኩሉ ግዜ ስኻ ውን ምሳና ኮንካ ተኸታተልካዮ፣ ንሕና ውን ምሳኻ ኮይንና ዝተኸታተልናዮ እቲ ኩነታት ካበይ ናበይ እዩ ሰጊሩ እዚ እውን ዝተንተናዮ ኩሉ ነገራት ክንሪኦም ከለና ሓደ ብሓደ ከም ሓርጭ ተበቲኖም እዮም ዝበሃል ዝነበረ ሓይልታት እዮም ሕጂ ኣብ ኣፍ ደገ ናይ ርእሰ ከተማ ናይ ኢትዮጵያ ንማሕበረሰብ ዓለም ኣዛራቢ ኣጀንዳ ፈጢሮም ዘለዉ። ስለዝኮነ እቲ ኩናት ዝፈጠሮ ዲፕሎማስያዊ ምጉያይ ስለዝኮነ ናይቲ ኩናት ሳዕብን እዩ ዝሕጂ ዲፕሎማስያዊ ኩነታት በርብቀንዱ ባዕሉ እቲ ዲፕሎማስያዊ ኩነታት ዝፈጠሮ ኣባይታ ነገር የለን። ጥራይ ምስቲ ኩናት ዝመፀ ምጉያ እዩ። ስለዝኮነ እቲ ፍታሕ ኦረዲ ኣባይታ ተፈቲሑ ኣሎ። ብዙሕ ነገራት እዩ ተፈቲሑ ዘሎ። ናይ ወታደራዊ ፀቕጢ ኣሎ፣ ወታደራዊ ኩነታት ኣሎ፣ ኢትዮጵያ ነብሳ ክትከላኸል ዘይትኽእለሉ ኩነታት ኣሎ። ብሓፈሽኡ ኢትዮጵያ ሓይሊ ምክልኻላ ስለዝፀንቀቐት እቲ ኣዛዚ ናይ ሓይሊ ምክልኻል ናይቲ ሃገር ካራ ዘለዎ ካራ፣ ታኒካ ዘለዎ ታኒካ፣ በትሪ ዘለዎ በትሪ ሒዝኩም ውፅዉ ኢሉ እዩ። ስለዚ ወታደራዊ ኩነታት ኣባይታ ተፈጠረ ነገር ኣሎ ማለት እዩ። ድሕሪ ሓደ ኣዛዚ ሓይልታት ምክልኻል ወፅዩ ኩልኩም ብኬሪ ዘለካ ብኬሪ፣ በትሪ ዘለካ በትሪ እንተይሉካ እቲ ወታደራቱ በየም ከይዶም ትብል። ስለዚ ብወታደራዊ መንገዲ ዝተፈትሐ ነገር ኣለው። ንሱ ዝፈጠሮ ዲፕሎማስያዊ ምጉያይ ከዓ ኣብቲ ዞባ ተፈጢሩ ኣሎ ክበሃል ይከኣል። እሱ ዳ ፅቡቅ መሓር ብጣዕሚ ብዓብይ እውን እኮ እቲ ኣብ ባህርዳር ዝገበርዎ ገምጋም ናይ ሰበስልጣን ናይ ካቢነ ሚኒስትራት ዝገበርዎ ርክብ እኮ ድሕሪ እቲ ገምጋም ዘውፅዎ እኮ ብመደበኛ ሰራዊት ነዚ ሓይሊ ዝደው ከነብሎ ኣይንክእልን ኢና፣ ስለዚ ኩሉ ሰብ ዝሓዘ ሕጂ የክተት ኮይሎም እዮም። ስለዚ እቲ ወታደራዊ ልዕልና ከምዝተበልፁ ባዕሎም እውን ተኣሚኖምሉስ መበል ሚእቲ ግዜ ይኸውን ክተፀዊዐም እኮ ኣብ ወታደራዊ ብልጫ ከምዝተወስደ በዚ ክትፈልጦ ትኽእል ጥራሕ ደይኮነ ዋላቲ ካብ በረኻታት ትግራይ ኣብ ከሚሴ ዝበፅሐ ሓይሊ እውን ቀሊል መረዳእታ ኣይኮነን። ግን እዚ ዲፕሎማስያዊ ምጉያይ ሲ ነቲ ወታደራዊ ሓይሊ ናብ ኣዲስ ኣበባ ቀሪቡ ዘሎ ወታደራዊ ሓይሊ ነቲ ኩነታት ሃንድል ክገብሩ ኣይክእልን እዩ፣ ናብ ሲቪል ዎር ገፁ ክኸይድ ይኽእል እዩ ዝብል ሻቁሎት ድዩ ዘጉዮም ዘሎ? ሓደ ንኣብይ ኣሕመድ ንምድሓን እዩ ዘጉዮም ዘሎ። ክልተ ወያነ ናብ ስልጣን ክምለሱ ስለ ዘይደልይዎም እዩ ኣብ ስልጣን ተመሊሱ ወያነ ወይ ህወሓት ኣብ ስልጣን ተመሊሱ 4 ኪሎ ተመሊሱ ኣሜን ኢሉ ዝግዝኦ ወይ ዝቕበሎ ህዝቢ ኢትዮጵያ የለን ዝብል ሰለስተ ስክፍታታት እዩ ዘሎ። ስለዚ ማሕበረሰብ ዓለም ከምዚ ክትብሎ ዝፀናሕካ ኣብ 110 ሚሊዮን ዘለዎ ሃገር ንኸይበታተን ዘለዎ ስግኣት እዚ ናቶም ኢንተረስት እዩ። ግን ኢንተረስት ናቶም ከምዚ ኮይኑ እቲ ወታደራዊ ሓይሊ ንኣዲስ ኣበባ ተፀጊዒ ዘሎ ነዚ ኩነታት ልዕሊ ዓቕሙ ከይኮኖ ስግኣት ስለ ዘለዎም ድዩ? ሓደ ኣብይ ኣሕመድ ክድሕን ስለዝደልይዎ ኣብ ስልጣን ክፀንሕ ስለዝደልይዎ ድዩ ከምቲ ውሕዳት ዝብልዎ ማለት እዩ። ሳልሳይ ህወሓት ናብ ስልጣን እንተተመሊሱ ዝቕበሉ ህዝቢ ስለዘየሎ ናብ ናዕበ ገፅ ክሰግር ዝብል ስጋኣት ስለ ዘሎ ድዩ? እዚኢታት ኣብ ግምት የቲኻ እዚ ዲፕሎማስያዊ ጉያ
ፍረ ክህልዎ ይኽእል ኢልካ ዶ ትሓስብ? እንተዘየብሉ ኸ በቲ ወተሃደራዊ መዳይ እንድሕር ተዛዚሙ ነቲ መሰጋገር መንግስቲ ናብቲ ትግራይ ዝደልይዎ ዘለዉ ናብ ሪፈረንደም ገፁ ዘኽይድ መንገዲ ጥጡሕ መንገዲ ክኾነሎም ዘሎ ተኽእሎ ማዕርክ እንደ እዩ? ፅቡቅ ፅቡቅ ትዕዝብቲ እዩ ዓይነታ። እቲ ሕጂ ክንሪኦ ዘለና ነገር እንታይ እዩ? ማሕበረሰብ ዓለም ንኣብ ንምድሓን ኣይመስለንን፣ ምክንያቱ ፈቲኖሞ እዮም። ኣብ ውሽጢ ሰለስተ ዓመት ከዓ ናይ መሪሕነት ኣገባቡ ሪኦሞ እዮም። ስለዚ ዝተፀለለ ማሕበረሰብ ከምዘየለ ፀቢቐ ፈልጥ እየ። ዝተፀለለ መሪሕነት ናይ ኢትዮጵያ ከም ዘሎ ግን ኣፀቢቐ ፈልጥ እየ። ስለዚ እቲ ዘይተፀለለ ማሕበረሰብ ዓለም ብርግፅ ስልጣን ሒዙ ዘሎ ስለዝኾነ ነቲ ስርዓት መዋፅኦ ብዙሕ ዳመጅ ወይ ከዓ ጉድኣት ከይገበረ ክወፃሉ ዝኽእል መንገዲ ሰይፍ ኤግዚት ንምፍጣር ዝግበር ዝተፈላለዩ ናይ ዲፕሎማሲ ስራሕውቲ ጥበባትን ኣሎ እዩ። ግን ማሕበረሰብ ዓለም ብፍላይ መንግስቲ ኣሜሪካ ዝገብሮ ዘሎ እንድሕር ድኣ ሓቲትካኒ እቶም ዝዋግኡ ዘለዉ ሓይልታት እቲ ዞባ ድሕሪ ብልፅግና ክፍጠር ዝኽእል ናይ ፖለቲካ ኣረንጅመንት ናይ ምስግጋር እዋን ናይ ሰላምን ፀጥታን ምርግጋእን ውሕስነት ክህቡ ዝኽእልሉ መንገዲ ዝፍትሽሉ ዘለዉ መድረኽ እዩ ዘሎ ሕጂ ብዚ እዋን እዚ። ምክንያቱ ኣብ ኣፍ ደገ ኩሎም ማለት ኣብይ ሕጂ ሲ ናብ ናይ ኣዲስ ኣበባ ከንቲባ እዩ ተቐይሩ ዘሎ። ብጀካ ኣዲስ ኣበባ ካልእ ዘመሓድሮ ቦታ የለን። ኣብ ኢትዮጵያ ትበሃል እንተዳ ርኢካ ከም መንግስቲ ከስምዖን ተቆፃፂሩ ከመሓድሮን ዘይምርግጋእ ተሎ ከረጋግአሉ ዝኽእል ዞባ ኣብ ኢትዮጵያ የለን፣ እታ ዘለዎ ኣዲስ ኣበባ ንሳ። ስለዚ ፕራይም ሚኒስተር ናይ ኣዲስ ኣበባ እዩ ተተባሃለ ምግናን ኣይኮነን። እዚ ፕራይም ሚኒስተር ናብ ከንቲባነት ተቐይሩ ዘሎ ማሕበረሰብ ዓለም ካብኡ ናይ ምርግጋእ ኩነታት ይፅበዩ እዮም ዝብል የዋህነት ክህልወና የብሉን። ግን ማሕበረሰብ ዓለም እንታይ ዝገብር? ምስኡ ምስ ፕራይም ሚኒስተር ኣብይ ኣሕመድ ኮንካ ኢትዮጵያ ትረጋጋዓሉ መንገዲ ምፍጣር፣ ንሱ ሰይፍ ዝወፃሉ ኩነታት። ምክንያቱ ኩሉ ግዜ ኣብ ኣፍሪቃ መሪሕነት ስጋዕ ዝሃለዎ እዋን እቲ ናይ ዕግርግራት ኩነታት ናይ ምቕፃል ተኽእሎታት ስለ ዘሎ ናይ ኣፍሪቃ ናይ ፖለቲካ ባህሊ ስለ ዝኾነ ባዕሉ ሪዛይን ገይረ ንምርግጋእ ናይ ደም ህዝቢ ከይፈስስ ኢሉ ዝገብር መራሒ ናይ ኣፍሪቃ ርኢና ስለ ዘይንፈልጥ ስጋዕ መወዳእታ ሰዓት ሚልዮን ይፀፍኡ ዳኣ እምበር ኢትዮጵያ ይጠፍእን እያ እንዳበሉ ወይ ብከምኡ ዓይነት መገዲ ስለ ዝኸዱ። ስለዚ እቲ ማሕበረሰብ ዓለም ብመሰረት ጥሙሕ ናይ ኣፍሪቃውያን እዩ ዝንቀሳቀስ ኩሉ ግዜ። ስለዝኾነ ነቶም ሓይልታት ብወታደራዊ መገዲ ሓደ ኩነት ፈጢሮም ዘለዉ ኣባይታ መደቦም እንታይ እዩ? ፖለቲካዊ መደቦም እንታይ እዩ? እንታዮም ክገብሩ ዝደልዩ ዘለዉ ንማሕበረሰብ ዓለም ኣሽራንስ ህቡ ማለት እዩ። ሓንቲ ኣብነት እየ ክነግረካ ደልየኖ። ኣብ ኢትዮጵያ ኣብ ግዜ ንጉስ ከም ዘንበብክዎ መንግስቲ ንዋይ ዝበሃል ሰብ ዕልዋ ምስ ገበረ እታ መጀመርያ ኣሜሪካውያን ንኤምባሲ ደዊ ኢሎም ዝበልዎም እቲ ወፃኢ ጉዳይ ናይ ኣሜሪካ ኣብቲ እዋን እቲ ስጋዕ ክንደይ ደገፍ ከም ዘለዎ መንግስቲ ንዋይ ሕጂ ኣሜሪካ ኣብቲ እዋን እቲ ቀንዲ ዓርክን መካይትን ተሓላቂትን ናይ ንጉስ ሃይለ ስላሴ ዝነበረት ሃገር እያ። ግን ዕልዋ ምስ ተገብረ እቲ ዕልዋ ኣዝዩ ዘፍርሕ ስለዝነበረ ምናልባት ሓይልን ተቐባልነትን እንተለዎ እቲ ዕልዋ ዘካይድ ዘሎ ወታደራዊ ሓይሊ ክርዩ ስለዝደለዩ እንታይ ኢሎም እንተ ደኣ ናይ ህዝብን ናይ ወታደርን ደገፍ ኣለዎ ኮይኑ እቲ ዕልዋ ዘካይድ ዘሎ ጀነራል ደግፎ፣ እንተዘይብሉ ግን ነቲ ንጉስ ኢካ ትድግፍ ኢሎሞ። ንምንታይ እዮም ከምኡ ዝብሉ ዘለዉ እንድሕር ዳኢልካ ንሰብ ምድጋፍነት ሓደ ምድጋፍነት ክስታይ ምድጋፍ ኣይኮነን ናይቲ ዞባን ናይቲ ሃገርን ረብሓታት ናቶም እዚ ኣገዳሲ ስለዝኾነ እዩ። ስለዚ ኩሉ ግዜ ኣባይታ
ዝተፈጥረ ኩነታት ስለ ዘሎ ሕጂ ብጭቡጥ ዝተፈጥረ ነገራት ኣሎ ሕጂ እቲ ተፈጢሩ ዘሎ ወታደራዊ ሓይሊ ሚዛን ንማሕበረሰብ ዓለም ኣዝዩ ኣገዳሲ እዩ። ሕጂ ነቲ ዘሎ መንግስቲ ብከመይ መንገዲ ክወፅእ ዝኽእለሉ መንገዲ ብከመይ መንገዲ ካብዚ ዓብ ዕንወት ከየምፀኦ ከሎ ብፍላይ ኣብቲ ማእከል ከተማ እንዲ ሕጂ እቲ ካፒታል እንዲ ሕጂ ኣዝዩ ስጋኢ ኮይኑ ዘሎ ኣዛረቢ ኮይኑ ዘሎ ኮ እታ ካፒታል እያ ሕጂ እምበር እቲካልእ ኮ ኩሉ ተታሒዙ ኮይኑ ሕጂ እንታይ እዩ እቲ ኣፈታትሓ ናይቲ ፀገም ኣፈታትሓ ዝኸውን ዘሎ ከመይ ጌርካ ንብልፅግና ወይ ኣብ ውሽጢ ብልፅግና ሰባት እንተለዉ ምስ ተቃወምቲ ክዘራረቡ ዝኽእሉ እሞ ነቲ ተፈጢሩ ዘሎ ሕማቅ ደበና ብድሓን ዝኾነ ኣብ ወዳዳኣ ክውድኡ ዝኽእሉ እንተለዉ ኮይኖም ካብቲ ውሽጢ መንግስቲ ተባሂሉ ተፈቲኑ ንሱ ከም ዘለና ሓበሬታ ንሱ ክዕወት ኣይከኣለን ኣይተዓወተን ዝተረኸበ ነገር እውን የለን። ምስኡ ቶም ተቃወምቲ ሕጂ ቶም ተቃወምቲ እዮም ምስ ማሕበረሰብ ዓለም ሕጂ ዝዘራረቡ ዘለዉ ንማሕበረሰብ ዓለም እውን ውሕስነት ክህቡ ዝኽእሉ እቲ ሕጂ ብድሕሪ ወታደራዊ ኩነታት ዝፍጠር መንግስቲ ናይ ኢትዮጵያ እንታይ ክኸውን እዩ እንታይ መልክዕ ክኸውን እዩ ዝብል ሕቶ ሕጂ ኩሎም እዮም ዘቕርቡ ዘለዉ እቶም ዝዋግኡ ዘለዉ ጥራይ ኣይኮነን ኣብ ደገ ካልኦት ሓይልታት ይበፅሓና እዮም ዝብሉ እውን ሰነዳት የቕርቡ ኣለዉ እዮም እንታይ ዓይነት መልክዕ ክህልዎ ከም ዘለዎ እቲ ናይ መሰጋገረ መድረክ እስከ መሓር ምስኡ ተሓዝ ምዞም ናይ ደገ ዝበልካዮም ህወሓት ዝርከቦም 8 ኣካላት እውን ናይ ኣብ ዋሽንግተን ዲሲ ዝፈረሞ ፌርማ ኣሎ ዶክተር ደብረፅዮን እውን ትማለት ተንኪፍዎ ኣሎ ንዕኡ እሱ ኣካል ናይቲ መሰጋገር ክኸውን ምኳኑ ግን ናይ ህዝቢ ትግራይ ብፍሉይ ካብቲ ኩነታት ፍልይ ዝበለ ብዛዕባ መፃኢ እዩ ብሪፈረንደም ዝውስነሉ ምዕራፍ ከም ዘሎ ጠቂሱ ነይሩ። እቲ ወታደራዊ ግስጋሰ ክቅፅል ምኳኑ ግን ከዓ ማለት ሰብ ቅድሚ ኮነ ዘቐመጡ ቅድሚ ሕጂ ዘሎ ንዶስ ከይነውሓና እሱ ክሳብ ዘይተማለአ እቲ ወታደራዊ ኩነታት ክቅፅል ምኳኑ ግን ከዓ ዋላ ብልፅግና ሓንቲ ለይቲ ዋላ ትትረፎ ንክእለ ንሕና ናይ ሰላም ድርርብ ወይ ሰላማዊ ድርድር ንምግባር ማዕፆና ዕፁው ኣይንገብሮን ክፉት ማዕፆና ይብል ምናልባት ኣይጋጮን ዶ ትብል እቲ ወታደራዊ ገስጋስ ኣባይት ኣሎ ግን ከዓ ክንዘራረብ ክፉታት ኢና ይብል በቲ ሓደ ወገን ካልኣይ እቲ ሪፈረንደም ዝብል ምስቲ ዝሕሰብ ዘሎ መሰጋገሪ መንግስቲ ንምቋም እናተባሃለ ናይ ህዝቢ ትግራይ ኤክሰፕሽናል ናይ ሪፈረንደም ሕቶ መቕማጥ እንታይ ማለት ኮን ክኸውን ፖለቲካሊ እወ እንታይ እዩ ሕጂ እዚ ሕጂ ብኢትዮጵያ ተፈጢሩ እንታይ እዩ ኩሉ ግዜ ዓይነታ ኣብ ፖለቲካ ከምዚ ዓይነት መድረካት ክፍጠር ከሎ እንታይ እዩ ፈጢርዎ ዝብል ሕቶ እዩ ገዳሲ እዩ። እዚ ሕጂ ብኢትዮጵያ ተፈጢሩ ዘሎ ኩነታት ኣብ ውሽጢ ትግራይ ኩናት ብምኽፋቱ እቲ ኩናት ካብ ቁፅፅር ወፃኢ ኮይኑ ኣብ ባይታ ሓይሊ ሚዛን ዝቀየረ ናይ ሓይልታት ትግራይ ቃልሲ ከምኡ ውን ናይ ካልኦት ብሄራት ንኣሽቱ ይኹኑ ዓበይቲ ብሄራት ተጨቂኖም ዝነበሩ ቃልሲ እቲ ናይ ትግራይ ቃልሲ ምስ መፀ ዝተሓወሱ ዝተፀንበሩ እንዳዓበየ እንዳሰወደ ዝመፀ ብሄራዊ ሕቶታት ዝገበሩ ሓይልታት ኣብዚ ሕጂ በፂሕናየ ዘለና ደረጃ በፂሖም ኣለዉ። ኩሎም ነናቶም ኣጀንዳ ኣለዎም። ፅባሕ ክንሪኦ ኢና ነናቶም ኣጀንዳ ኣለዎም። ናይ ትግራይ ጉዳይ ኤክሰፕሽን ዝገብሮ ጉዳይ እንተሎ ግን ኣብ ትግራይ ኮነ ኢልካ ብሽም ፖለቲካዊ ሓይልን ብሽም ውሕዳት ውልቀ ሰባትን ተባሂሉ ናብ ህዝቢ ዝቐንዐ ወታደራውን ስቪላውን ገበናት ስጋዕ ብጀኖሳይድ ዘጠርጥር ጀኖሳይድ ዝተፈፀመሉ ኩነታት እዩ ዘሎ። ሓደ ህዝቢ ጀኖሳይድ እንተተፈፂምዎ ድሌታቱ ክሕተት፣ ፖለቲካዊ ባህግታቱ ክሕተት፣ ሕቶታት ከልዕል፣ ሕትኡ ክምለሸሉ፣ ክከሓስ፣ ፖለቲካዊ ኣጀንዳታቱ ክምለሽ ግድነት ስለ ዝኾነ እዚ ከዓ ማንም ዝህቦን ዝኸልኦን ስለ ዘይኮነ ዝኾነ ህዝቢ ማለት እዩ ዝኾነ ህዝቢ ነዚ መሰላት እዚ ዝህብን ዝኸልእን ስለ ዘየለ እቲ ንትግራይ ዝመርሕ ዘሎ መንግስቲ ናይ ክልል ህዝባዊ ወያነ ሓርነት ትግራይ ነዚ ናይ ህዝቢ ትግራይ ሕቶ ዕሽሽ ኢሉ ክሓልፎ ይክልል እዩ ዕሽሽ ኢሉ ክሓልፎ ስለ ዘይክእል ከዓ ከም ቀንዲ ናይ ተጋሩን ናይ ህዝቢ ትግራይን ማእከላይ ሕቶ ኣብታ ኢትዮጵያ ትበሃል ሃገር ከቕርቡ እዮም ማለት እዩ። እዚ
ኣጀንዳ እዚ ኣብዚ ክኸይድ ዝፀንሐ ውግእ ብጎኒ ጎኒ ውግእ እንዳተካየደ ከሎ እቶም ሓይልታት ኩሎም ነዚ ሕቶታት እዚ ከብስልዎ ፀኒሖም እዮም ከብስልዎ ፀኒሖም ናይ ንባዕሉ እውን እቲ እዞም ኩሎም ተኣኪቦም ዘለዉ ፈደራልን ኮንፈደራልን ሓይልታት ዝበሃሉ ነቲ ኣብ ኢትዮጵያ ገና እውን ኣብ ስራሕን ዘሎ ሕገ መንግስቲ ዘኽብሩ ናይቲ ሕገ መንግስቲ ዋንነት ኣለና ብኡ ኢና ከዓ ክንምራሕ ዝብሉ ዝፀንሑ እዮም እሱ እቲ ሕገ መንግስቲ ከዓ መሰርእሰ ውሳነ ህዝብታት ዘኽብር ሕገ መንግስቲ ስለዝኾነ ኣብ ርእሲኡ ምዝ ተፈጢሩ ዘሎ ኩነታት ህዝባዊ ወያነ ሓርነት ትግራይ ሓይልታት ትግራይ ነዚ መሰላት ናይ ረፈረንዱም ናይ ህዝቢ ትግራይ ንምምላሽ ኩሎም ኣብዚ ተሳቲፎም ዘለዉ እዞም 8 ሓይልታት ዝበሃሉ ውሕስነት ሂቦሞም እዮም ኣብቲ ፖለቲካዊ ዝርርብ ብዘለና ሓበሬታ መሰረት እቲ ውሕስነት ዝበሃል እንታይ እዩ እወ እዚ ኣጀንዳ እዚ ንዕኡ ህዝቢ ትግራይ ድምፁ ንክስማዕ መሰሉ ንክገብር ዘቕረቦ ሕቶታት ንክስማዕ ዘኽእል ባይታ ንምፍጣር ክንተሓባበር ኢና ምሳኹም ኢሎም እዮም እዚ ብግልፂ ተነጊሩ ተዘሪቡን ዝተኸተመ ስምምዒ ፖለቲካዊ ኣጀንዳ እዩ ስለዝኾነ ክጠዓዓምን ዘይጠዓዓምን ኣብቲ ኢትዮጵያ ብድሕሪ እዚ ሕጂ ዘሎ ኩነታት እዚ ኩነታት ብከመይ ከም ዝፍታሕ ነጊረካ ኣለኹ ብከመይ ናብኡ ገፁ ዝኸይድ ዘሎ ሓደ መሰጋገሪ ኩሎም ኢትዮጵያውያን ዝሳተፍዎ መሰጋገሪ ክቐውም እዩ እትኢልካ እትኢልካ ኩሉ ግዜእቲ ሪፈረንደም ድሕሪ ምቋም መሰጋገሪ ድዩ ዝሕሰብድሪ ምቋም መሰጋገሪ መንግስቲ ናይ ሪፈረንደም ሕቶ ክላዓሊ ዝሕሰብ ዘሎ እወ ኩላ እንታይ መሲልካ ዓይነት ሓውና ረፈረንዱም ክትገብር ንከለካ ባይታ የድልየካ እዩ እወ ባይታ ስለ ዘድልዮ ተጋሩ ኣብ ኢትዮጵያ ዘሎ ኩነታት ብዙሕ ሕቶታት ኣሎ ረፈረንዱም ጌርካ ከዓ ክትፈላለይ ትኽእል ከይትፈላለይ ትኽእል ኢካ ፍትሕ ብስነ ስርዓት እዩ ዝግበር ኣብ ሓደ ሃገር እሱ ይደልይዎ እዮም ተጋሩ መሓር ምስ ዘለና ግዜ ስከ ኣብ ከላ ከተ ብርሃመታን ኢለ ኦኬ ድሕሪ መሰጋገሪ መንግስቲ እቲ ሕገ መንግስቲ እውን ይፈቅደሎም እዩ እቲ ነቲ ሪፈረንደም ንምግባር እዞም 8 ኣካላት ተሻዓዮም ህወሓት እዩ ዝኸውን ዘሎ ማለት እዩ ድማ እዚ ትብሎ ዘለካ ቅድሚ ኩነት ተሰማሚዑ ምልኾም ዘለዉ ኢካ ትነገረኒ ዘለካ ግን ብደረጃ ማሕበረሰብ ዓለም ከመይ ክጥመት ዝከኣልቲ ናይ ሪፈረንደም ናይ ምግባር ህዝቢ ትግራይ ብገዛእ ርእሱ ሪፈረንደም ገይሩ ንኣብነት ዓንቀፅ 39 ፒክ እንተገይሮም ናይ ምግንፃል መሰል ኣለዎም በቲ ፌደራሊዝም ግን ኣብቲ ሕገ መንግስቶም ዘሎ ግን ብማሕበረሰብ ዓለም ብዩናይትድ ኔሽንስ ዝወሃቦም ሪኮግኒሽን ማዕርክ ንደይ ብድሆ ክህልዎ እዩ ክሳብቲ ጆኖሳይድ ኣብ ትግራይ ተፈፂሙ ዝብል ዘይተቐበለ ማሕበረሰብ ዓለም ይመስለኒ ሃገር እናትካ ናይ ገዛ ርስኪ ሃገር ንምምስራት ወይ መግዛእታዊ ድሕረ ባይታ ክህልወካ ኣለዎ ወይ ከዓ ጆኖሳይድ ብማሕበረሰብ ዓለም ኮንፊርም ክግበር ኣለዎ ይመስለኒ ስለዚ እዚ ክሳብ ዘይሃለወ ትግራይ በይኖም ተገዚኦም ዝፈልጡ ሃገር ክሳብ ዘይኮኑ እቲ ጆኖሳይድ ማሕበረሰብ ዓለም ተዘይተቐቢልዎ ነቲ ሪፈረንደም በዳሃይ ኣይከውንን ዶ ናትካ ትዕዝብቲ እንታይ እወ እንታይ እዩ ናተይ ትዕዝብቲ ኣብቲ ኣተሓሕዛ ናይቲ ፖለቲካ እዩ ኣገዳሲ ዝገብሮ ነዚ ኣብቲ ኣተሓሕዛ እዩ ሕጂ ውድብ ሕቡራት ሃገራት ይኹን ጥጡሕ ባይታ ዘይተፈጠረሉ ኩነታት ጀኖሳይድ ድዩ ኣይኮነን ስለምንታይ ኸ ጀኖሳይድ ብጀኖሳይድ ዘይተገለፀ ወይ ከዓ ንምንታይ ጀኖሳይድ ተፈላጥነት ዘይተዋህቦ ስጋዕ ሕጂ ዝብሉ ብዙሓት ቴክኒካዊ ሕቶታት ኣለው ብዙሓት ፖለቲካዊ ሕቶታት ኣለው ንኣብነት ብልፅግና ብስልጣን እንዳሃለዎ ከሎ እንተ ጀኖሳይድ ኣዊጅካ ፍፁም ስጋዕታ ናይ መወዳእታ ዓረር ትተርፍ ክዋጋእ ይኽእል እዩ ምክንያቱ ጀኖሳይድ ዝፈፀመ ኣካል ኣብ ዝኾነ ከይዱ ከምዘይመሓር ፈልጥ ስለዝኾነ እዚታት ሓደ ሓደ ታክቲክ እውን ኣሎ እዩ ተዘይኮይኑ ፅባሕ ንጎ ህዝቢ ትግራይ ነፃ ምስ ኮነ ጀኖሳይድ ተፈፂሙ ተፈፀመን ምክንያቱ ሕጂ ነፃ ኣይኮነን ዘሎ ኣብ ከባባ ዘሎ ህዝቢ እዩ ጀኖሳይድ ኢልካ ክትእውጅ ዝተፀነዐ ሳይንሳዊ ታሪካዊ ፖለቲካዊ መፅናዕቲ ተካይዱ ዝእወጅ ኩነታት እዩ ኣይ ስለዚ እሱ ዓብ መስርሕ ስለዝኮነ ኣብታ ናይ ረፈረንዱም ዝበልካያ ግን እቲ ዝፍጠር መሰጋገሪ መንግስቲ ናይ ኢትዮጵያ ፅባሕ ንግሆ
ንሰላምን ምርግጋእን ናይ ኢትዮጵያ ንቐፃልነት ናይ ኢትዮጵያ ከም ሃገር ኣየናይ መገዲ የዋፅእ ዝብል ሕቶ ክሪኦ ዘለዎ ኮይኑ ይስምዓኒ። እንተዘይኮነ ግን ከምዚ ተዳሚኻ ፍታሕን ኣንፃር ድሌት ናይ ህዝብታትን ክትከደሉ ትኽእል እዋን ዳርጋ ዝሓፀረ ኮይኑ ይስምዓኒ። እዘን ናይ ዘን 11 ወርሒ ኣዋርሕ ዝረኣናዮ እምቢታ ናይ ህዝቢ ቃልሲ ናይ ህዝቢ ትግራይ ናይ ኦሮሞ ናይ ቅማንት ናይ ኣገው ናይ ካልኦት ህዝብታት እምቢታታት ርእሶም ዝኽኣሉ ምህሮ ምዃኖም ምፍላጥ ፅቡቅ እዩ። ስለዚ እታ ኢትዮጵያ ትበሃል ዓዲ ሪያሊቲ ተቐቢላ ነቲ ሪያሊቲ ኣብ ውሽጢ ትባይታ ዘሎ ዘተኣናግድ ፖለቲካዊ ኣረንጅመንት ክትገብር ኣለዋ። እዚ ሕጂ ዝፍጠር ዘሎ መሰጋገረ መንግስቲ ወይ ክፍጠር ዝበሃል ዘሎ መሰጋገረ መንግስቲ ኩሎም ኢትዮጵያውያን ዝሳተፎ መሰጋገረ መንግስቲ ከዓ ነዚ ክፈጥር ነዚ ሸለል ኢሉ ዝሓልፎ እዩ ዝብል ግምት የብለይን። እንተዘይኮነ ግን ተሓፂብካ ናብ ጭቃያ ክትከውን ማለት እዩ። ምክንያቱ ዓሚፁ ዝነብር ሕብረተሰብ ክህሉ ዝብል እምነት የብለይን። ኦኬ፣ ፅቡቅ መሓሪ። መወዳእታ እስከ ኣብ ናይ ዶክተር ደብረፅዮን መግለፂ ጉዳይ ካሕሳ ተላዒሉ ኣሎ። እዚ ጉዳይ ካሕሳ እንኮላይ ካብ ኤርትራ ዝሕተት ምዃኑ ዶክተር ደብረፅዮን ኣብቲ መግለፂ እዩ ገሊፅዎ ኣሎ። ምናልባት እዚ ጉዳይ ካሕሳ ዝበሃል ምስቲ ናይ 98 ክሳብ 2000 ኣብ መንጎ ኤርትራን ኢትዮጵያን ዝተካየደ ናይ ዶብ ግጭት ዝተሓሓዝ ኣብቲ ናይ ኮሚሽን ዶብን ካሕሳን ኣብኡ ዝተባሃለ ነገር ነይሩ ምስቲ ምስጓጉ ናይ ኤርትራውያን ሰብዓ ሽሕ ዝኾኑ ኤርትራውያን ካብ ኢትዮጵያ ምስጓጉ ቤት ንብረቶም ፋሕፋሂሉ ካብ ኢትዮጵያን ኤርትራ ተሰጓጉ እውን እዚ ኣብ ጉዳይ ካሕሳ እውን ተላዒሉ ነይሩ። እዚ ኣብ ግምት ብምእታው እዚ ዶክተር ደብረፅዮን ኣልዒልዎ ዘሎ ሕጂ ናይ ሓደፈ ዓመት ኩናት ዝተላዕለ ጉዳይ ካሕሳ ካብ ኤርትራ ኮላይ ክሕተት ምዃኑ ኣልዒልዎ ኣሎሞ ሰፊሕ ኣርእስቲ እዩ ይርዳእኒ እዩ። ምናልባት ናቱ ኤክስፐርትስ እውን የድልዮ ይኸውን እዩ። ግን ንሕና ቁርብትን ክፋቢልናዮ ክንሓልፍ እቲ ጉዳይ ካሕሳ ኮላይ ካብ ኤርትራ ክንሓትት ኢና ስለዝበለ ዶክተር ደብረፅዮን ከመይ እዩ ክከናወን ኢልካ ተሓስብ? ምስቲ ቅድሚ ሕጂ ናይ ዶብ ግጭት ናይ ኤርትራ ናይ ገዛ ርእሱ ናይ ካሕሳ ሕቶ ምስ ምህላው ምስቲ ኮሚሽን ዶብን ካሕሳን ሂብዎ ዝነበረ ብይን ናይ ቅድሚ ሕጂ ኣተሓሒዝካ እዚ ካሕሳ ናይ ካሕሳ ሕቶ ከመይ ክከናወን ይኽእል? ኣብዘን ተሪፈን ዘለዋ ደቃይቅ ሕፅር ኣቢልካ ገፊ ሓርእስ ስለዝኾነ ብቀፃሊ ክነልዕሎ ኢነ እወ መቸም እቲ ቀዳመይቲ በታ ዝቀደመት ገዲም ካሕሳ ክንዛረብ እቲ ገዲም ካሕሳ እቲ መንጎ ኤርትራን ኢትዮጵያን ዝተፈጥረ ብደቡብ ግጭት ዝተገብረ ብዓለም ቤት ፍርዲ ዝተወሰነ ውሳነ ክልቲኦም ሃገራት ካሕሳ ክከሓሓሱ፣ ሓደ ነቲ ወራር ዝኸፈተ መንግስቲ ኤርትራ ስለዝኾነ ንኢትዮጵያ ዘውረደላ ዕንወት ክክሕስ፣ ኣብ ውሽጢ እቲ ኩናት እንዳተካየደ ከሎ ከዓ መንግስቲ ኢትዮጵያ ንምስጓጉ ኤርትራውያን ሓዊስካ ካልኦት ዕንወታት ስለዘውረደ ክንዲዚ ክከፍል ዝብል ናይ ካሕሳ ኣሎ ኣለኒ። እቲ ሰነዳት ገለ ኮሚሽናት ናይ ካሕሳ ተቢሉ ብኡ ስምምዕ ብይን ስለተዋህበ እዚ ኣብይ ኣሕመድ ኣብ ስልጣን ዝመፃሉ እሞ ምስ ኤርትራ ሰላም ፈጢረ ኢሉ ናይ ሰላም ሽልማት ዝተሸለመሉ እዚ ንወዲ ዚታትን ክገብር እዩ ዝግበኦ ነይሩ። ኣቶ ኢሳያስ እውን እዚ ንወዲ ዚታትን እዩ ምስ ኣብይ ኣሕመድ ክገብር እዩ ዝነበሮ። ግን ካብዚ ወፂኦም ኣብ ካልእ ኣጀንዳ እዩ ማለት እዮም፣ ከመይ ጌርካ ወያነ ተጥፍእ እዩ ማለት እዮም። ስለዚ እዚ ባዕላ ኤርትራ ዘየልዓለቶ ባዕሉ ኣብይ ዘየልዓሎ ስለዝኾነ ወያነ ኣብዞም ዝሓለፈ ወይ ሂወደግ ዝበሃል እውን ከም ቃልስ ከም መራሕ መንግስቲ ወይ ነቲ ኩናት ዝመርሐ ዝነበረ ፓርቲ ኣብ ቦታ ስለዘየለ እቲ ዝተረከበ መንግስቲ እዩ ክቕፅሎ ዘይርዎ ነቲ ናይ ሰላም ስምምዓት ዝበሃል ንሱ ይገበሮን። ንሱ ስለዘይገበሮ እዚ ሕጂ ዶክተር መራሕ መንግስቲ ናይ ክልል ትግራይ ዶክተር ደብረፅዮን ኣልዒልዎ ዘሎ ካሕሳ ግን ካልእ ኣጀንዳ እዩ። ኣብዛ ውሽጢ 11 ኣዋርሕ ዝተገብረ ዕንወት ናይ ሰራዊት ኤርትራ እዩ። ንሱ ከዓ ሃይ ኤክስፐርትስ ዝበሃሉ ብደረጃ ናይ ህዝቢ ትግራይ ዝተመዝገበ እንኮላይ እቲ ኣብ ዝቆሞ ግዜያዊ መንግስቲ ናይ ትግራይ ወይ ምምሕዳር ትግራይ ዝበሃል ቆይሙ ዝነበረ ብበዓል ዶክተር ሙሉ ነጋ ዝበሃል ንሳቶም ከይተረፉ ብዙሕ ዕንወት ብኤርትራ ዝወረደ ሰኒዶም ኣለው። ስለዚ ፅባሕ ንጎ ዝጭብጥታትን ዝሰነዳትን ሒዝካ ናብ ሓደ ዓለምለኻዊ ይኹን ዞናዊ ይኹን
ናህጉራዊ ሕግታት ናይ ዓለም ዝርኢ ቤት ፍርዲ እንድሕር ደኣ ኸድካ እሞ ኣብ ልዕሊ ኤርትራ እንድሕር ደኣ ክሲ ተመስሪቱ ሞ ክትክሕስ ድሕር ተፈሪዳ ኣቶ ኢሳያስ ዝመርሖ መንግስቲ ያሃሉ ኣይያሃሉ ብዘየገድስ ኤርትራውያን ክኸፍልዎ እዩ ኤርትራውያን ዕዳ ናይ ሃገር እዩ ንከፍሎ ኢና ኣባብ እወ ማለት ሲ እወ ማለት ናይ ኩሉና እዩ እወ ክንከፍሎ ኢና ዕዳና እዩ ንማለት እዩ ማለት ሲ ቅሩብ ናይ ሞራል ኣብዚ ውግእ እዚ ስለዘይታሰተፍና ሲ ንነብስና እውን ናይ ሞራል ልዕልና እውን ክንገልፀላ ስለዝደለና ኢና እቶም ዝተሳተፉ ኤርትራውያን ነቲ ሃገር ኣብ ዕዳ እትዮማ እዮም ንምባል ዝኣክል እየ ከምኡ ዝብል ዘለኹ እምበር እዋ ሓቂካ ኩላትና ግብሪ ግብረይ ግብሪ ናተይ ወይ ዝኸፍሎ ኣነ ወይ ስኻ ትኸፍሎ ኩሎም ኤርትራውያን እዮም ዝኸፍልዎ ስለዚ ናይቲ ሃገር ካሕሳ ናይቲ ሃገር ዕዳ እዩ እዚ ኣብ ትግራይ ትማሊ ሰራዊት ኤርትራ ዝፈፀሞ ካብ ማንካት ሒዝካ ስጋዕ ዝለዓለ ፋብሪካ ምክንያቱ ብሕጊ እሞ ብጭብጢ ሳይንሳዊ ዝኾነ ብሽምግልና ይወዳእ ብሕጊ ይወዳእ ብዘየገድስ ዕዳና እዩ ብዙሕ ዝተርፈና ነገር ክህልወና እዩ ከም ኤርትራውያን ግን ኤርትራውያን ናብኡ የብቃዓና ንሕና ንቆፃፀሮ ናይ ሰላምን ናይ ውግእን ንውስነሉ ሃገርን መንግስትን ኤርትራውያን ምሰቆምና ምስ ተጋሩ ሕዋትና እንሪኦ ሕቶ ክኸውን እዩ ዝብል እምነት ኣለኒ ዘይንቕነቕ እምነት ኣለኒ ንሱ ብጣዕሚ ፅቡቅ መምሓሪ ሎሚ ኣብዚ ክንውዲእና መስለኒ ዘይጠቐስካዮ ነገር እንተሎ ናይ ክልተ ደቂቅ ዕድል ነይሩ ግን ኩሉ ጥቀስካዮ ካ መስለኒ ኩሉ በፂሕናየ ኢና እዚ ናይ ካሕሳ ጉዳይ ብፍላይ ዶክተር ደብረፅዮን ትማለ ስለ ዘለዓሎ ምስ ናይ ቅድሚ ሕጂ ናይ ኮሚሽን ካሕሳ ዘተሓያዝ እንታይ ኣለዎ ምናልባት ኮንፊዥን ንኸይፈጥር ንኸተብሮ ኢለ እቲ ናይ ኮሚሽን ካሕሳ ናይ ኮሚሽን ደቡን ካሕሳ ናይ 98200 ግን ሰነድ ምሳኻ እንተሎ ብቀፃሊ እውን ምዚ ጉዳይ ምግጫዋት ዝፈጥረሎም ኣካላት ክህልው ስለዝኽእሉ ወይ ድሕሪ እዩ ዝተወልዱ ሕጂ መንስያት ዘለው ዝተሓዋወሶም ሰባት ክህልው ስለዝኽእሉ ብሰፊሑ ከነብርሆ ክንፍትን ኢና ብዝቕፅል መደብና ንሎሚ ዝነበረና ግን ኣብዚ ክንውድእ መሓሪ ኣቐኒየለይ እሞ ብሮኹም ሸት ብሮኹም ሸት ዓይነታ ክብረት ሃበልና ክብረት ሃብካ ፅቡቅ መደብ ቴንክዩ መሓሪ ሓወይ ብጣዕሚ እየ ደመስግን ዝኸበርኩም ተኸታተልቲ ኣድማስ ፎሩም እዚ ናይ ሎም ዓንቲ ምስ መሓሪ ኣብርሃም ዝነበረና ዛዕባ መፍትሒ ቅልውላው ኢትዮጵያን ሪፈረንደም ህዝቢ ትግራይን ኣብ ትሕቲ ዝብል ኣርእስቲ ኢና ክንዝቲ ኣምሲና ንሎሚ ኣብዚ ፈፂምና ኣለና ኣብ ቀፃሊ ብካልእ ትሕዝቶ ክንራኸብ ኢና ፅባሕ ኣነ ምስ ካልእ ጋሻ ኣብ ግሎባል ኣክል ክህሉ እየ ኣብዚ ዘለኹም ተኸታተልቲ ተመሳሳሊ ኣርእስቲ ወይ ፍልይ ዝበለ ኣርእስቲ ሒዘ ምስ ካልእ ጋሻ ኣብ ግሎባል ኣክል ብቐጥታ ዝሓልፍ መደብ ፅባሕ 9 በርሊን ታይም ኣሎኒ ኣብ ኣድማስ ፎሩም ድማ ወትሮ ሶኒን ቀዳምን 9:08 በርሊን ታይም ክህልወና ክንቀርብ ኢና ማለት እዩ ስለዚ ናይ ሎም ዓንቲ ኣርእስትና ከምዚ ዝረኣኹምሞ ነዚ ኣርእስቲ ዝምልከት ዝርርብና ኣብዚ ፈፂምና ኣለና ኣብ ቀፃሊ ብካልእ ትሕዝቶ ክሳብ ንራኸብ ሰላም ምሸት ብሩኽ ቅነ